ኣብ ዝተፈላለዩ ሃገራት ዝነጥፉ ኣምባሳደራትን ቆንስላትን ከምኡውን ኣካየድ ስራሕ ቤት ጽሕፈት ቆንስላዊ ጉዳያት ዓመታዊ ኣኺቦም ኣብ ከተማ ኣስመራ ከካይዱ ቀንዮም ሎሚ ድማ ፕሬዚደንት ኢሳያስ ኣፈወርቂ ንህሉ ኩነታት ሃገርና ዞባናን ዓለምናን ዝምልከት መብርሂ ሂቦም ኣሎ ሙሉ ትሕዝቱ ገብረ መስቀል ገብረ እግዚአብሔር ከቕርቦ እዩ ኣብ ዓለማዊ ፖለቲካ ዝርአ ዘሎ ዲናሚካዊ ለውጥታት ብባህርያዊ መስርሕ ዝቀያየር ዘሎ ሚዛን ሓይልታትን መኸተ ህዝብታት ዓለም ኣንጻር ዕብለላን ምግባትን ምዕባለታቱ ካብ ሰዓት ንሰዓት እናተኸታተልካን ጽልዋታቱን እናገምገምካን ሃገራዊ ረብሓን ድሕነትን ዘውሕስ ምስ ሓድሽ መድረኽ ዝሳነ ንጡፉን ኣድማዕን ዲፕሎማስያዊ ስራሕ ምክያድ መድረኽ ዝጠልቦ ዕማም ናይ ወፃኢ ልኡኻት ምዃኑ ፕሬዚደንት ኢሳያስ ኣፈወርቂ ገሊጹ ፕሬዚደንት ኢሳያስ ኣፈወርቂ ነዚ ዝገለጸ ሎሚ ኣብ ኣዳራሽ ኤክስፖ ኣብ ዝተጋበአ ኣኼባ ኣምባሳደራት ዲፕሎማስያዊ ልኡኻትን ኣካየድቲ ቆንስላዊ ጉዳያትን እዩ ፕሬዚደንት ኢሳያስ ኣብ መግለጺኡ ኣብ ዝሓለፈ ዓመታት ንኤርትራን ህዝባን ንምንብርካኽ ዝዓለመ ተጻብኦታት እንተላይ ዘመተ ጥቐነን ምንጻልን ፈሺሉ ኣብ ዲፕሎማስያዊ መዳይ ኣብ ሓድሽ ናይ ምስጋር መድረኽ ተበጺሑ ከም ዘሎ ብምሕባር ንመጻኢ ቀንዲ ኣተኩሮ ዲፕሎማስያዊ ንጥፈት ኤርትራ ብደረጃ ጎደቦ ሰላም ፍትሒ ሓበራዊ ረብሓን ምዕባለን ዘረጋግጽ ኩነታት ምፍጣር ምዃኑ ኣብሪሁ ፖሊሲ ዝምድናታት ወጻኢ ኤርትራ ብዘይካ ባህጊ ርግኣትን ዕብየትን ካልእ ዛዕባ ዘይብሉ ጥዑይን ምዕሩይን ዝምድና ህዝብታት ዘማዕዱ ፖሊሲ ልምዓትን ሰላምን ምዃኑ ዝገለጸ ፕሬዚደንት ኢሳያስ ብኣድማዕን ውፅኢታውን ዲፕሎማስያውን ስራሕ ንዝዕላማ ንምዕዋት ካብ ዝሓለፈ ስራሓት ተመክሮ ብምቕሳም ትካላዊ ብቕዓትን ውዳበን ምሕያል ኣብ ፍልጠትን እዋናዊ ሓበሬታን ዝምርኮስ ኣሰራርሓ ምምዕባል ከም ዘድሊ ኣረዲኡ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብወገኑ ኣብ መኽፈቲ ናይቲ ኣኼባ ኣብ ዘስምዖ ቃል ሚኒስትር ጉዳያት ወጻኢ ንህልው ምዕባለታት ዞባናን ዓለምን ብምግምጋም ምስ ሓድሽ መድረኽ ዝሳነ ሓያል ዲፕሎማስያዊ ንጥፈት ንምክያድ ዘኽእል ስትራቴጂያዊ ውጥን ቀይሱ ከም ዘሎ ብምሕባር ዝጸንሐ ኣሰራርሓን ምምዕባል ሓድሽ ቅርጽን ኣወዳድባን ብምስራዕ ትካላዊ ብቕዓትን ዓቕሚ ኣባላቱን ንምብራኽ ዝተፈላለየ ናይ ስልጠና መደባት ሓንፂፁ ከም ዘሎ ኣረዲኡ ኣኼበኛታት ፕሬዚደንት ኢሳያስ ዘቕረቦ መማእዘነ ሓሳባት ድሕሪ ምስማዕ ኣብ ምዕባለታት ዞባናን ዓለምን መርገጺ ኤርትራ ኣብ ዝተፈላለየ ጉዳያትን ብዝምልከት ሕቶታት ኣቕሪቦም ፕሬዚደንት ኢሳያስ ድማ ሰፊሕ መረዳእታ ሂብሎም ብምኽንያት ናይቲ ሕድሪ ዘጽንዐ ዝኽሪ ብዝብል ቴማ ዝዝከር ናይ ሎሚ ዓመት 20 ሰነ መዓልቲ ሰማዕታት መግዛእታዊ ሰራዊት ደርግ ኣብ ልዕሊ ሰላማዊ ህዝቢ ዝፈጸሙ ኣሰቃቂ ክፍዕታት ዝገልጽ ስላይድ ፊልም ብ17 ምሸት ኣብ ጎደና ሓርነት ጥቓ ሲኔማ ኣዝመራ ንምርኢት ተኸፊቱም እቲ ብስነ ጥበባዊ ግደይ ገብረ ሚካኤል ዝተዳለወ መደብ ገዛእቲ ሓይልታት ብሓፈሻ ንስርዓት ሃይለ ስላሴ ተኪዩ ስልጣን ዝሓዘ ወተሃደራዊ ስርዓት ደርግ ድማ ብፍላይ ኣብ ልዕሊ ህዝብና ዘውርዶ ዝነበረ ግፍዕታት ዘርኢ ኮይኑ ተሳኢሉ ንሕትመት ዘይበቕዐ ስእልታት ዘጠቓለለ እዩ እቲ ምርኢት ኣብ 1975 ኣብ ገጀረት ብጅምላ ናይ ዝተረሸኑ 23 ስድራ ቤታት ብቐንዱ ድማ ኣብ ልዕሊ 5 ኣባላታት ስድራ ኣቶ ኣብርሃ ወልዱ ዝተፈጸመ ምርሻን ዘዘንትዩ ስነ ጥበባዊ ግደይ ነቲ መደብ ከካይዶ ካብ ዝደረኹ ምኽንያት መንእሰይ ወለዶ ንግፍዕታት ጸላእትን ናጽነት ዝተኸፍለ ረዚን ዋጋን ተገንዚቦም ሕድሪ ሰማዕታት ተሰኪሞም ብስውር ሓድነታዊ ንሃገራዊ ክብሪ ክሰርሑ ምዃኖም ኣብርሂቦም እቲ ምርኢት ክሳብ 20 ሰነ ምሸት ንምርኢት ከቕርብ እዩ ኣብ ዝሓለፈ ኣዋርሕ ዝተኸስተ ሽግር ሲስተማዊ ከተማ ሰንዓፈ ንምቅላል ጻዕርታት ይካየድ ከም ዘሎ ኣብ ማሕደሪት ንዞባ ገሊጹ ወኪል ኤሪና ኣብቲ ንዞባ ጽገረዳ ዮሃንስ ተወሳኺ ጸብጻብ ኣለዋ ፍሮይን ፍጹም ክተቕርበያ ኣብ ዝሓለፈ ኣዋርሕ ዝተኸስተ ሽግር ሲስተማዊ ከተማ ሰንዓፈ ንምቅላል ጻዕርታት ይካየድ ከም ዘሎ ኣብ ማሕደሪት ንዞባ ኣቶ ህዝቅያስ ውህበት ገሊጹ ኣቶ ህዝቅያስ ኣገልግሎት ኤሌክትሪሲቲ ካብ 6 ሰዓታት ናብ 18 ሰዓታት ብምባል ማይ ኣባስካ ከም ዝመልእ ስለተገብረ እቲ ሽግር ካብ ወርሒ መጋቢት ብመጠኑ ከም እተመሓየሸ ንመጻኢ ግን ካልእ ኣማራጺታት ይናደ ከም ዘሎ ሓቢሮም ሓላፊ ልምዓት ከተማ ሰንዓፈ ኣቶ መሓርያ ኣልኣዛር ብጊዱ ብዘይካተን ኣብ ውሽጢ ከተማ ሰንዓፈ ምምሕዳር ከባቢ
ሓኪር ዝተሰርሐ ባስካታት ኣብ ከባቢ ዲጋ ኣፎማ ክልተ ዒላታት ተዳልየን ሻምበቆታት ብምዝርጋሕ ጽቡቕ ኣገልግሎት ይባ ከም ዘለዋ ብምጥቃስ ንሆስፒታል ሰንዓፈ ተገልግል ባስካውን ተሰሪሐ እኹል ማይ ብምዕቋራ ንጠለባት ናይቲ ሆስፒታል ኣማሊኣ ንህዝቢ ትዕድል ምህላዋ ረድዮም ነበርቲ ኣብ ዝሃቦ ሓበሬታ መንግስቲ ኣብ ቆላሕታ ሂቡ ሳላ ዘካይዶ ዘሎ ጻዕሪ ጦንሖም ሽግር ስተማይ ተቃሊሉ ከም ዘሎ ጣይሶም ዘጋጥም ቴክኒካዊ ጠገም በኣጉ ክፍታሕ ብምዝኽኻር ኣብታ ከተማ ዘለዋ ቦታት ንህዝቢ ጉቡእ ኣገልግሎት ክባ ተላብዮም ኣካይዲ ስራሕ ምምሕዳር ከባቢ ሓኪር ወይዘሮ ኣዳነሽ ሓጎስ ቢጊዳ ነቲ ዝነበረ ሽግር ንምቅላል ምምሕዳር ንዞባ ሰንዓፈ ምስ መሻርክቱ ንዝገበሮ ሓያል ጻዕሪ ብምስጋን ገለ ቦታታት ማይ ቡምባ ይረኽቡ ስለዘየለው ኣብ እተዓዳድላ ማይ ቦጥ ምምሕያሽ ክግበር ተላብያም بمخنيات 10 سنة معلتي سماتات إيرترا حرسوت ممحدار كبابي إمبرمي غراوتس دراسواتي حرسو كم زلو وكيل إيرينا قليتهم تم حرسوت أبزهابو حبريتا از حجز استمغرو زلو سلام نرقاتن كبيد مسوات استخفلو مخانو كبرو واغاز خفل دما فولي كبرن موغوسن كم زقبو بمقلاز سدرابيت جغانو سماتات محبحابن أكال مفتسام زحدروم سلازوخنة من لا حبرتسب بحلافنت زنوت فلو زلو كم زخنة أغنزيبام أب كبابيم نزركبو سدراسوات أبرسيتي ببوانو زقبرو لهم مورالاون فاينانساون دقف أب أوان كراماتن كاب مجراف كساب مكاب بطوت كم زحجزهم بمملكات زين حلنا عقبت كم زفتر كم زخنا رديهم سدراسوات بوغنم أبوان مجزاتي هزبين براميز زحلفو كبيد واغان قبل عليز تفتسم زاسك حكه كفتاتن بمتكاس لومي سالات تستخفل كبيد واغا هيوت بهزبهم منقستمون ماميقام قسن من نبابرو يمرحو كم زلو حبيرم حرسوت ممحدار كبابين برامي اب معلتي 5 صمدا بعرب مستاف زاغيت غراوتي 10 سدراسوات كم زحرسو كابيت صفت ممحدارتي كبابي زرخبنا حبريتا يملكت نبرتين الزوبا قلبن ابتي زوبا زنطفات تكالات منغستن ابرستي سدرا سوات نمطوار كغبرو صنحو غنزباوي حجز بمخنيات 10 سنه غراوت سدرا سوات امدلدال مجرافن محراسن زتكوري ماتتاو سرحات يكايدلو تساتفتي ابزهبو حبريتا نتوم من تناز حلفو جغانو وترونا ذكرنا نسدرا بيتهم كنحجزهم كنقلن قديتاو مورالون حلافنتنا يدحر مبال كل زيغا لنا لكم كبلومن كحبحبامن وتردلو كخون تصويعهم محداري من محدار كبابي قلب اتو الشيخ علي بأمنتن حلافي هكذا فافتينو زوبا أتو محمد نور عثمانن بوغنم من تهاجرن هزبن استوجو جغانو سماتات مويوم ذكرنا نسدرا بيتهم كنحجز بمزخخار أبقراوت سدرا سوات جميرو مزلو نتفتات كساب قوعز زازم كغصل مخانو قليتهم سدرا سوات أبزهابو ريتو نمحجازم بزوات أمدب مسرات كاب منغستن هزبن زغبر اللهم قصالي قلبتاون غزباون حجز اب من نبابروم رغات كم زفتر اللهم بمتكاس زحجي أبقراوتهم زكايد زلو ما أتتاو نتفتات مقصلتا نايتي عمت مصا زغبر حليت مخانو حبيرم إرتراوين نبرتي أستريا ب14 سنة أب كتما فينا أب زكايدو أخيبا ودافئ محيلهم أبركتهم كم زعززو أرقاقيتهم أبتي أقاتامي قداماي صحافي إمباسي هاجر إرترا بجرمن أتو يوهانس ولدو نهلو كنتاتن بروح مصا إرترانا ملكيتو دحري زهابو مغلصي أب زكايدو زلو المعتاو مدبات ترى كل زيغا كعزز كم زغبا أسميرلهم أتو يوهانس وسيخو زقاطمو تصابوتات نفشال كموترو حدنا تماستيمام كسرحو كمون بمحبر تطرنيفهم هاجراو قباتهم كمالو دلوات مهلاهم أزخاخيرهم أبز حلفة كرامات استبلاشوه مالي وحج حشانكيت بما تتوفرا تتساقين الله نتصاب تسفالم سلمون شام تولدين أب زحلف عمت بسنكي برتع وحج تبلاشيو أنفتو بمغيار قبل على أبايتي قدقات زوردن حرشاو أتوت زهاسين أبنو الزباهي كوتا زركب مالي وحج حشنكيت بوا فراكم التسقنة كابت بوت هزبت حنا حبريتا أملكيتوم أتي بحجز ماشنريز تخايد هزباو ماتوت نتقند مسمر نمفواسن تعاج يوم زنبرو متربات نمخفاتن إذا علم مخانو زحبره مراحي نايت سرح إنجنر قرقش تخلاي أقدسنت نايت مالي وحج بقندون حرستو التخبابي لعل بمخانو كرامات كدم متاو كم التسقنة أنا تسيروم نبرتي بوغنم زحلف عمت بسنكيز تخسته برتع وحج أتي مالي وحج أنفتو غيرو ناب أبايتهم بمتاو قدقات برئس مورادو نحرشاو أتوتهم بقالوتا كم تسألوا بمذكار أتتسقمتي نخيد الجم عبتس تودبه مع أتوت بنتفت كم تواسو قليتهم تساتفوكم بمعبايت عنا زيغاتات نموحاس بزكايد زلو تصعري أب نوزوبا بريق عدتات ساعة زقا عد تخلاين عد قبرون نزنتفو
7 ወከልቲ ጥዕና ዓዲ ድሕነት ኣደን ህፃንን ኣብ ምውሓስ ዘተኮረ ስልጠና ተዋሂቦም ኣብቲ ናይ ምምራቕ ስነ ስርዓት ሓላፊ ምምሕዳር ጨንፈር ሚኒስትሪ ጥዕና ዞባ ማእከል ኣቶ መሓሪ ህዳድ ኣብ ዘስምዖ ቃል እቲ ስልጠና ኣብ ክንክን ቅድምን ድሕርን ሕርሲ ኣገዳስነቱ ዝፀንሐ ኣፍልጦ ሕብረተሰብ ኣብ ምብራኽ ወሳኒ ምዃኑ ብምምልካት ወከልቲ ጥዕና ዓዲን ዝቐሰሞ ስልጠና ኣብ ግብሪ ብኣድማዕነት ክሰርሕሉ ተላብዮም ሓላፊ ጥዕና ፍርያምነት ኣብ ዞባ ማእከል ኣቶ ዘድንግል ጎርጎርዮስ ብወገኑ እቲ ስልጠና መቐፀልታ ናይቲ ኣብተን ካልኦት ንኡሳን ዞባታት ዝተዋህበን ኣድማዕ ውፅኢት ዝተረኽቦን ምዃኑ ብምብራህ ሰልጠንቲ ንዝቐሰሞ ትምህርቲ ብቐጻሊ ስራሕ ከማዕብልዎ ዘለዎ ጽኑዕ እምነት ገሊጹ ሰልጠንቲ ኣብ ዝሃቦ ርእይቶት ስልጠና ኣዝዩ ኣገዳስን ኣፍልጦም ዝያዳ ዘዕብን ምዃኑ ብምግላጽ ቀሲሞሞ ብዘለዉ ትምህርቲ ጥዕና ሕብረተሰቦም ንምውሓስ ኣበርቲዖም ከም ዝሰርሑ ኣረጋጊጾም